ካብ መዝገበ ቃላት ኣዝየ ዘፍቅራ ቃል ቀረጽ እትብል እያ ይብል ዶናልድ ትራምፕ። ዶናልድ ትራምፕ ንኻልኣይ እብረ ናብ ዋይት ሃውስ ብምምላስ፣ መሻርኽቲ ንግዲ ዋሽንግተን ኣብ ልዕሊ ዝኾና ሃገራት ከም ካናዳ፣ ሜክሲኮ፣ ቻይና ከምኡውን ኤውሮጳዊ ሕብረት ቀረጽ ኣብ ዘንብረሉ ዘሎ እዋን፣ ውሳነታቱ ንዓለምና ናብ ርሱን ቁጠባዊ ምትፍናን ደፊእዋ ይርከብ። ሓደ ካብኡ ድማ ኣብ ልዕሊ እቲ ካብ ሃገራት ኤውሮጳ ናብ ሕቡራት መንግስታት ኣሜሪካ ዝኣቱ ኣቑሑት ልዑል ቀረጽ ከም ዝቕረጽ ብምግባር እዩ። ናብ ኣሜሪካ ዝኣቱ ኩሎም ዓይነት ኣቑሑ 10 ሚእታዊት ክቕረጹ፣ ካብ ቻይና ንዝመጽእ ኣቑሑ ድማ 60 ሚእታዊት ቀረጽ ከንብር ምዃኑ እናፈከረ ናብ ስልጣን ዝመጸ ፕሬዚደንት ዶናልድ ትራምፕ፣ መደባቱ ሓደ ብሓደ የተግብር ከም ዘሎ ማዕከናት ዜና ዓለም የነጽራ። ዶናልድ ትራምፕ ኣሜሪካ ሓራ እትኾነላ፣ ኣብ ልዕሊ እታው ኣስቤዛታት ሓድሕዳዊ ቀረጽ እትስግድደላ ዕለት እያ ክብል ድማ ይስማዕ። ነዚ ንምትግባር ዝኾነት ኣብ ልዕሊ እታው ኣሜሪካ ቀረጽ ክትገብር እትፍትን ሃገር ተሪር ግብረ መልሲ ክውሰደላ ምዃኑ ዘመላኽት ግብራዊ ተበግሶ ኣብ ምውሳድ ንዕዘቦ። ድሮ ድማ ኣብ ልዕሊ እታው ኣቑሑ ቻይና፣ ኤውሮጳዊ ሕብረት፣ ሜክሲኮን ካናዳን ልዑል መጠን ቀረጽ ኣብ ምስግዳድ ይርከብ። ዝርዝር ቀረጽ ዝንበረለን ሃገራት ድማ ቀጻሊ ምዃኑ እዩ ዝገልጽ። ትራምፕ ንኻልኣይ ግዜ ናብ ስልጣን ክመጽእ ኣብ ጎስጓስ እንከሎ፣ ወርትግ ዝደጋግማ ዝነበረ ቃል ወይ ድማ ሓረግ፣ ካብ መዝገበ ቃላት እታ ኣዝየ ዘፍቅራ ቀረጽ እትብል ቃል እያ ይብል ከም ዝነበረ AFP ዝተባህለ ማዕከን ዜና ይገልጽ። ትራምፕ ኣብ 2018 ኣነ ናይ ቀረጽ ሰብኣየ ክብል ኣብ ማሕበራዊ መራኸቢታት ለጢፉ ነይሩ። ኣብ ኣህጉራዊ ንግዲ ሃገራት ዘሎ ኣገባባት ድማ ንሃገሩ ከም ዘየርብሕ ደጋጊሙ ክገልጽ ጸኒሑ እዩ። ትራምፕ ነዚ ልዑል መጠን ግብሪ ናይ ምስግዳድ ንጥፈታት ካብ 1980ታት ኣትሒዙ ይግስግሰሉ ከም ዝነበረ ብዙሓት ይትንትኑ። እታ 1980ታት ቀንዲ ዕላማ ዝነበረት ኣብ ዕዳጋታት ኣሜሪካ ብዙሕ ፍርያት እተህልኽ ዝነበረት ጃፓን ኮይና፣ ትራምፕ ኣብቶም ካብ ጃፓን ዝኣትዉ ኣቑሑት ልዑል መጠን ቀረጽ ክግበር ሓያል ባህጊ ከም ዝነበሮ ምስ ጋዜጠኛ CNN ዝኾነ ላሪ ኪንግ ኣብ ዘካየዶ ቃለ መሕትት ይገልጽ። ጃፓን ኣብ ዕዳጋታት ሃገርና ኣትያ ወይን ዝበላ ክትገብር ፍቓደኛታት ኮይና ኣለና ክብል ድማ ኣስሚሩሉ ነይሩ። ትራምፕ ኣብ 1987 ዓመተ ምህረት፣ ማለት ወዲ 38 ዓመት እንከሎ፣ ብዙሓት ዜጋታት ካልኦት ሃገራት ዝድሰትሉ፣ ዝሕጎስሉ ፍርያት ኣሜሪካ ክርእዩ እንከለዉ፣ ናይ ብሓቂ ቅጭ እዩ ዝመጾም ክብል ተዛሪቡ ነይሩ። ኩሎም መሻርኽትና ድማ በቲ መጠን ዘይብሉ ዕሽነትና ብድሕሬና ኮይኖም ይስሕቁና ኣለዉ ክብል ድማ ይውስኽ። ዶናልድ ትራምፕ ኣብ ልዕሊ እታው ኣቑሑ ቻይና፣ ካናዳ፣ ሜክሲኮን ኤውሮጳዊ ሕብረትን ልዑል መጠን ቀረጽ ከስገድድ ካብ 1980ታት 90ታት ኣትሒዙ ልዑል ባህጊ ነይርዎ እዩ። ኣብ 2016 ናብ ስልጣን ምስ መጸ ዝወሰዳ ናይ መጀመርታ መርገጺ ድማ ቻይና ንኣሜሪካ ክትዕምጽ ኣይፈቅድን እየ ዝብል እዩ ነይሩ። ቀንዲ ታሪኻዊ መወከሲ ዶናልድ ትራምፕ ቅድሚ ሓደ ዘመን ፕሬዚደንት ኣሜሪካ ዝነበረ ዊልያም ኪንሊ ምዃኑ ብዙሓት ተንተንቲ የረጋግጹ። ዊልያም ዝልለየሎም ዝነበረ ፍሉጣት ፖሊሲታት ዶባዊ ምስፍሕፋሕ፣ ቁጠባዊ ምክልኻል ወይ ድማ ፕሮቴክሽኒዝም ዘካተቱ እዮም። እንደገና ንኣሜሪካ ምጉብላል ዝብል ጭርሖ ትራምፕ ድማ ፕሬዚደንት ዊልያም ዓቢ መወከሲ ምዃኑ ይፍለጥ። ዶናልድ ትራምፕ ኣብ ልዕሊ ዊልያም ዘለዎ ኣድንቖት ብግልጺ እዩ ዝዛረብ። ዊልያም ኣሜሪካ ብሳላ ቀረጽን ብቑዕ ምሕደራን ሓያልን ተፈራሒትን ክትከውን ዘብቅዐ ናይ ተፈጥሮ ነጋዲ እዩ ክብል ኣብ ልዕሊ እቲ ሰብ ዘለዎ ኣድናቖት ተዛሪቡ ነይሩ። ፕሬዚደንት ዊልያም እተመባጽዖ ወርቃዊ እዋን ኣሜሪካ ናብ ክውንነት ከብጽሖ ምዃኑ ድማ ኣነጺሩሎም። ከምቲ ልዕል ኢሉ ዝተገልጸ፣ እቲ ካልእ ዶናልድ ትራምፕ ኣብ ልዕሊ ዊልያም ዝውከሶ ነጥቢ ዶባዊ ምስፍሕፋሕ ምዃኑ ብዙሓት ይሰማምዑ። ኣብ እዋኑ ከም ፖርቶሪኮን ፊሊፒንስን ክገዝእ ዝደናደን ዝነበረ ዊልያም፣ ነቲ ሎሚ ከም ግሪንላንድ፣ ፓናማን ካናዳን ክወርር ዝደናደን ዘሎ ዶናልድ ትራምፕ ዓቢ ታሪኻዊ ተመሳሳልነት ከም ዘለዎ ብዙሓት ይሰማምዑ። ንኽልቲኦም ካብ ዘመሳስሎም ተወሳኺ ነጥቢ፣ ንዕላማታት ሃገሮም ክብሉ ናይ ቅትለት ፈተነ ተኻይዱሎም ዝብል መለለዪ ስለ ዝውንኑ እዩ። ዊልያም ኣብ 1901 ኣብ ዝተኻየደሉ ፈተነ ቅትለት ብሓደ ፋሉል ህይወቱ ክትሓልፍ እንከላ፣ ዶናልድ ትራምፕ ግና ካብቲ ኣብ ሓምለ 2024 ዝተኻየደሉ ፈተነ ቅትለት ንስክላ ድሒኑ እዩ። ዶናልድ ትራምፕ ሕጂ እውን ንቐረጽ ከም ቀንዲ መሳርያ ዲፕሎማሲ ምጥቃም ዛጊት ኣየቋረጸን። ንኣብነት፣ ኣጻብዕቲ ትራምፕ ሕጂ እውን ናብ ሩስያ ገጸን የመልክታ ከም ዘለዋ ማዕከን ዜና BBC ይገልጽ። ፕሬዚደንት ትራምፕ ምስ NBC ኒውስ ኣብ ዝገበሮ ቃለ መሕትት፣ ፑቲን ኣብ ኲናት ዩክሬን ተኹሲ ደው ኣብ ምባል እንተዘይተሰማሚዑ፣ ኣብ ልዕሊ ነዳዲ ሩስያ ዝገዝኣ ሃገራት 50 ሚእታዊት ቀረጽ ክገብር ምዃኑ ፈኪሩ። ኣነን ሩስያን ኣብ ኲናት ዝካየድ ዘሎ ውግእ ደው ንምባል ስምምዕ ክንገብር እንተዘይክኢልና፣ እሞ ድማ እቲ ጌጋ ናይ ሩስያ እዩ ኢለ እንተሓሲበ፣ ኣብ ልዕሊ ኩሉ ካብ ሩስያ ዝወጽእ ነዳዲ ተደራራቢ ቀረጽ ክገብር እየ ዝበሎ ዶናልድ ትራምፕ፣ መሰረት ኣህጉራዊ ንግዲ ዘነቓንቕ ውሳነ ክውስን ድሕር ከም ዘይብል እዚ ማዕከን ዜና የረድእ።